عقلي واقع بعقلي والخام عقلي بونت عليك عقلي لحاجة اللي بتعمي لو ما عندي هندافع تقرمها مالتي بيتسو سلام ناجانا اللي تقدت تحمينا أخو تحنا دخم أنا سلام عملاق مسكن ببناكم وسلامكم يزحلي مبارخة سنجانا اللي حتى سرهونكم لايك سبسكرايب بمقوار بيتسويقنو بتسيب دما عمرو لايك نهلا زريتهم أو كومنت مبرتاحهم أي فلين مالتي بيتسو كراتي يا لما عندي بتعمل قرمنا لما عندي أليكس ليلي أدو ليلي حزي يوم مزأنه مالتي بيتسو انقده نايلو ما عندي تأمر درهاي أنا لما عندي أو ليلي مصدق لما عندنا أليكس لقور أقواره بتعمل قرم مالتي أستي بأخم بوتات تخونخا تاي مقوارخم تاي موالخم متناقرخم دويس هم أليكس نامرركم محاطخم وهالتي مالتي أو كومنت أو مطلي بيتسا اندي أنا كان لخولي مثلني كن كيدنا أخوي حالي بتعمل نغيو مالتي مكنياتهم بقى نحاماتن كيخف نحاماتو كاكنا قرسي بقى هاي أرهل خنا بونا ستي مالتي تقولوا زحبون أنا كنا قرئنا مكنياتهم أي خلي እንግዲህ ልጎደን ነገር ወይን ዲ ስማው እና ከንደ አፍስ ከንዳየናይ ሃምቲ ጨናቆ ብቻ ሊሊ ያው ከንድዝ አክል ጨካን ያው በእውነት ማለት ቤተሰብና ያው ምሳዳት ማክራ ቡና እንግዲህ ጨው ልሞሎ አፍንጃል ጨው ሞለን ጨው ለዝሐቡና አይነሆነ ማለት ቤተሰብ እንግዲህ ቡና ቀምስ ጣዕም ተበሎ ጥራህ ጨው ማለት ቤተሰብና ጨዋለው ወይ خمزي كيبل نحامات تسكو بقى نامرورنا ستيو مالتي እና ሓደ ሻዕ ብብርጫቅ ገብሩ ይሰትዮ ሓደ ሻዕ ብትውድና እንትን ገብሩ ይወልዓ ይሰትዮ ማለት እና ቤተሰብ ከቢድ ፈተና ናይ ሎማ አንተ ፈተና አና አሌክስ ይፍለይ ቤተሰብ استسخم مخونهم فاسكي كحاماتك ناقر ساقنا نكي حفرز اسكي كساتيو سقل دم مالكم ويستاي أنا كن بحق بيتساو ندعي سقلو لا يمثلني مكيناتو سي بدعمي جولو زحنا قرت كوين حدا ندعي كافتي نسو ناتو عاي مالسي اتناي للي مالتي مكينات جولو زحو خبيدي لبخاون قد اكاك خال قلنا ستين اشتي أريكان على تنقله فنجال مولي ستيو مالتي بيتسبنا كبديو لما انتي سؤال تفتنو خلعي فنجال دقم خلاي تولي مالتينا بقي حمام ما تاوين خاشنتي مصني شنتي يتقدمو تاوين شنتي مصنك شني يتهدها خوين من بتايم مكون شنتي مصني ቤተሰብ ዘጋጣሚ ወይ عايل حالك اللي بحق مالتي عقلي تفلي خاليكس مالتي نامررز بومي تخلينا مصنا مررينا حاطو مالتي ቤተሰብنا نعنك يخف نحامات نكي واردي እንግዲህ ሁሉ መስዋዕት ለካፈሉና ይሉማ አንተ ማለቴና أنا قلنا الفترة سؤالي همسة تقوي حق لمن نجار مالتي بيتس من تاي اللي أنا ميقري أنا جولوز حاولنا مستحيل أي ستي وإلا لا قاعد قوي لبيح من قال الخنو أما سالت خوي تقول فلان أنا أشكال لبيل قد أشكال تقلب لولو لنسي قديتها هوني قد أتبنا مالتي بحقي لغوني يخون النجار بقالوا عنا الجود نقدر تخينو أنا بونت لسه لا أنا نو بيتسا أنا لما أنت أليكس يقرمي بونت ني أكي خف الخاص فنجان ملو لازم لبيش كابل مالتنا انقرها قلنا بسمع عقلو قالوا بزاقات عم بزحز زمن سي حمزي كاولا لا
በቃ ኣድሓምካ ኸይድካ ከምዚ ርግዕ ገለ ትብለስ ግርም ኢሉለካ ማለት ሓንቲ ጓል ኣንስተይቲ ወይ ዓዲ ሓሙዋ ገለ ኸይዳ ድንን ትብል ገለ ትሓፍር ገለ ንርእየናዮ ኩሉ እንተለይኮነ ሓደ ሓደ ማለት እዩ ናዝለለ ወዲ ኮይኑ ሰቃዊ ከይዱ ብጣዕሚ ስክፍ ልብሎ ነገር ሓታ ዝኾነ ይኹን ከልዕልስ ስክፍ ላበለ ማለት እዩ ቤተሰብና ስክፍ ዝኾነ ነኽራይ እዩ ማለት እዩ። ግን ያው እንግዲህ ለመድኻየ ገዛ ዓዲ ሕማንካ ማለት ለ ያው ገዛኻ ማለት እዩ አይዘወይ በቃ ሓደ ኣካል ሽካል ዝኾንካ ድረስ እንግዲህ ያው ክብሪ ትሕትና ጽቡቕ ኢዶ ግን ያን ማክል በቃ ትስከፍ ገለ ትበልዕ እውን ትስከፍ ትሰቲ እውን ትስከፍ ገለ ሓድሽ ትኾን ተለኻ ኖርማል ኢዶ ግን ከምዛ ማሌክስ ነባር ዝኾነሲ ክንዲ ዝለኣክል ምስካፍ ክንዲ ዝለኣክል ዓርስኻ ሽካብ ትጎድእ ኣነ ትገርም ኢሎም ማንተ ማለት እዩ ቤተሰብ ብጣዕሚ እየ ትገርም ሓድሽ ኮይንካ እኳ ሰይትግዲ ገና ለይለመድካዮም ዘይትፈልጦም ሃመይ ገብሪ ክናገር ሃመይ ገብሪ ሃም ዝገብር ነገር ብዙሕ ትሓስብ ኢኻና ሃምዚ ዝኩሉ መዓልቲ ተቐሚጥካ ምስኣ ግን ያን ማክል ከንዲ ዝዓቕሊ ኣሌክስ ቦነት ዓርስኻ ትጎዲእ ኢኻ ዓርሲ ጎዲኡ ቤተሰብ ማለት እዩ ኣቱም በተለይ ንከይንበሃል ገለ ንሰብ ንከይነኽፍእ ውልኹም ዓርሶም ንባዕልኹም መስዋዕቲ ትኸፍሉ ብዙሕ ነገር ትገብሩ ትግድኡ ብእውነት እዚ ጌጋ እዩ ማለት እዩ ምክንያቱም እዚ እሺ ብቐሊል ነገር እዩ ግን ኣብ ኣብዛኛው ኣብ ናይ ወዲ ሰብ ሂወት እንግዲህ በቃ ንዑ ንሓደ ንሓዛ ድዩ ንቤተሰብ ድዩ ንገለ ድዩ ንከይኻፍኡኻ ትኸፍሎ መስዋዕቲ ማለት እዩ ግን ደማ ንባዕልኻ ብጣዕሚ እናጎድአካስ ነቲ ሰብ ንከይኻፍኡኻ ትኸፍሎ መስዋዕቲ እዚ መጨረሻው ንባዕልኻ ወዳቕ ኢኻ ከቢድ እዩ ማለት እዩ ቤተሰብ በተለይ ኣብ ሂወት መካከል ናባዕልኻ ሂወት ናዕነይኻ ናባዕልኻ ሂወት ዘይሓሰብካ ናይ ሰብ ሂወት ንምድሓን እሱ ከይብለኒ እሱ ከይኻፍኦ እሱ ከይስምዖኻ ንባዕልኻ ናጎዳእኻ ናይ ሰብ ሂወት ተብርህቲ ኮይንካ ብሓቂ ናይ ባዕልኻ ሂወት ናፀልመትካ ናይ ሰብ ሂወት ተብርህቲ ኮይንካ ብጣዕሚ እዩ ልጎደካ መጨረሻኻ ዕንወት ይወሃልቲ ብሓቂ ማለት እዩ ምክንያቱም እዚ ቀሊል ነገር ግን ብኻልኣት መንገድታት ንኸዶም እንተለና ብዙሓት ሰባት እነው ንከይብለኒ ንከይቅየመኒ ንከይስምዖ ውሎም መስዋዕቲ ዝኸፍሉ ማለት እዩ ንባዕሎም መስዋዕቲ ዝኸፍሉ ብዙሓት ሰባት እነውና ንኣቶም እውን ትምህርቲ እዩ ብሓቂ ማለት እዩ ኣብዚ ሕዚ ግዜ ሲ መጀመርያ ንባዕልካ ካብኡ ድማ ንሰብ ትሓስብ ብሓቂ ቤተሰብ ንባዕልካ ኢኻ መጀመርያ ንባዕልካ ትሕስብ ነካሃልቲ ባነ ማለት እዩ ንባዕልካ ዝጎድእ ነገር ትኮይኑ ኦልሬዲ ተቋርፆ ተቐፅሎ እውን የብልካ ንባዕልካ ንዓርስካ ንሂወትካ ዝጎድአካ ነገር ተቐፅሎ የብልካ ባሃልቲ በኣነ መጠን ማለት እዩ ቤተሰብና እንግዲህ ብጣዕሚ ልገርም ናይ ሎማዓንቲ ማለት እዩ ኩላትና እውን ንመሃረሉ ይግበአና ግን ኣነ እስኹም ተትኾን ከማ ኣሌክስ ዶ ሱቕ መልኩም ወይስ እንተናገርኩም ኣነ እንተናገርኩ ወይ ድማ ኣይሰቲን በቃ ያኽለን ፀግበ መወልኩ ኤልብል ማለት እዩ ቤተሰብ ሱቕለ ኣያም ወዳኸ ወይ ሶምከ ተሃንበልኩም እስኪ ኣብ ኮሜንት ኣቕምጡለይ ማለት እዩ ግን ያው ዓቕሊ ፅቡቕ እንዱ ግን ዓርስኻ ዝጎድእ ዓቕሊ ያን ማክል ዓርስኻ ዝጎድእ ዓቕሊ ፅቡቕ ይኾነ ይውሃልቲ ኣነ ማለት እዩ ዓቕሊ ንኩሉ ጠቓሚ ግን ኖ ከርና ዓቕሊ እውን ከቢድ እዩ ብጣዕሚ ካብ መጠን ላዕሊ ዓቃል ክኾን ተለኻ እውን ብጣዕሚ ከቢድ እዩ ዓርስኻ ትጎድእ ካብ ሃልቲ ባነ ማለት እዩ ቤተሰብ እና ናይ ሎማዓንቲ ቪድዮ እዚ ይመስል ነው ብቀፃሊ ቪድዮ እስካብ ንራኸብ ድማ ሰሰናይ ነወልኩ ብስክሳነበተኩም ማለት እዩ ብድጋሚ ቻናል ሓደስቲ ትኾኑ ሰብስክራይብ ግበርለይ ብቕንዕና ቤተሰብ ያው ላይክ እውን እትሕመቑ ላይክ ገበሩ ምክንያቱ ቻናለይ ስለለወደቐኒ ቤዛኹም ላይክ ላገበርኩ ማለት እዩ ላይክ ጽቡቕ ቫይራል ንክወፅእ ስለ ዝገብሮት ቪድዮታት ብላይክ ሓጉዝኒ ማለት እዩ ኩራተይ እና ቤተሰበይ ኩራተይ ናይ ሎማዓንቲ ቪድዮና እንግዲህ እዚ ልመስል ነብሩ ብድጋሚ ብቀፃሊ ቪድዮ እስካብ ንራኸብ ሰሰናይ ናበልኩ ተፀበቑ ተጥዕሙ መመቸኦ ነበረ ንዓኹም ናበልኩ ብዘይ ክሳናበተኩም ቤተሰብ ባይ ባይ